ሰላም ሰላም ተከታተልቲ አስመራ ቲቪ ከመይ ቀንኹም? አነ ቦገነይ ብጣዕሚ ጽቡቕ ኣለኹ። ንስኹም ከዓ ከምዝናተይ ሰላም ንኽትህሉ በዓል ምሉእ ተስፋ እየ። ባርከስ ንሎሙ ከዓ ከምቲ ልሙድ ከምቲ ቐጻሊ ሒዘልኩም ዝመፅ ማለት እዩ። ሓንቲ ኣገዳሲት ዝበልክዋ ሓበሬታ ሒዘልኩም መፅእ ዘለኹ። ንሱ ከዓ ከመይ ጌርና ናትና መሰንጀር ብርሃን ዝነበረ ነፀልሙቶ ማለት እዩ። ንኣብነት ኣብዛኣቲና እዚ ከምዚ ኢሉ ይፀንሕትናትኩም ሞ እዚ ብርሃን እዚ ከዓ ንዓይንና ስለ ጎዳኢ ዝኾነ ከመይ ጌርና ነፀልሙቶ የኸሪአኩም ማለት እዩ። ቅድሚኡ ግን ኣብዛ ቻነል ሓደሽቲ ንዝኾንኩም ሰባት ማለት እዩ ኣብ ዩቲዩብ ኣትኹም ኣብ ዩቲዩብ ኣትኹም ኣስመራ ቲቪ የቢልኩም ብምፅሓፍ ሰርች ኢልኩም ኣብዛ ላዕለይ ትላትኩም ኣብዚ ኣትኹም ሸር፣ ሳብስክራይብ፣ ላይክ ክትገብሩ ብታሕትና ኣሓትት ማለት እዩ ወይ ከዓ ናትና ኣባላት ወይ ስድራ ቤት ኩኑ ማለት እዩ። ካብዚ ኣብዚ ብዙሕ ቪድዮታት ኣለኩም። ኣብዚ ጠቃሚ ዝኾነ ቪድዮታት ኣውሪድና ኣለና። ነዚ ከዓ ረኣይዎ ማለት እዩ። ዝኩሉ እዚ ብዙሕ ቪድዮታት ኣብዚ ውሪድና ኣለና ማለት እዩ። ነዚ ከዓ ተኸታተልዎ። እቶም ሳብስክራይብ እንዳገበርኩም ንዓይ ካብ ጎናይ ዘይትፍለይ ዘለኹም ኣሕዋት ከዓ ኣነ ብጣዕሚ የመስግነኩም ማለት እዩ። ባርከስ ክሕፅረልኩም ናብታ መደብና ከነብል ንሕና ከመይ ጌርና እቲ ናና መሰንጀር ፃዕዳ እንዲ ዝኸውን፣ ስለዚ ከመይ ጌርና ኢና ንዑ ንፀልሙቶ ዓይንና ከምዘይወግእ ንገብሮ ሓፃርን ደሓን ዝኾነት መደብያ። ምክንያቱ ከመይ ጌርና ኢና እዚ ብርሃን ናይ ንኣብነት ናትኩም ከምዚ ኢሉ ክፀንሓኩም ናትኩም መጀመርያ ናብ መሰንጀር ይኹም እዮም ተኣቱ ኣብ መሰንጀርኩም ተኣቱ ካብ መሰንጀር ኣብዚ ፕሮፋይል ናትኩም ኣብዚኣ ተኣቱ ማለት እዩ። ኣብዛ ናትኩም ስእሊ ዘላታ ኣብዚኣ ተኣቱ። እዚ ጂ ብርሃን ክፀንሐኩም ይንዓኹም ከምዚ ማለት እዩ። እዚ ብርሃን እዚ ከዓ ንዓይንና ኣዝዩ ወግኣ ስለዝኾነ ወይ ሓደገኛ ስለዝኾነ ከመይ ጌርና ነዚ ነፀልሞ ትብልያታ መደብ ማለት እዩ ነዚ ከነፀልሞ ክንክእል ኣለና ማለት እዩ። እዚ ከዓ ብከመይ ንገብሮ እንተደኣ ኢልና ኣብዛ ላዕለይቲ ኣብዛ ናይ ወርሒ ዳርኩሞ ትብል ደላ እዚኣ ወርሒ ደላታ ነዚኣ እዚኣ ናትኩም ጠፊኣ ክትፀኒሐ ነዚኣ እንታይ ትገብርዎ ነዚኣ ንውላዕ ማለት እዩ። ስለዚ ሪኢኹም ሞ እዚ እንታይ ኮይኑሎ ፀልማት ተቐይሩሎ ናይ መሰንጀርኩም ከዓ ዋላ ብትኾነ ክትፀሓፉ ከለኹም ትክስታይ ማለት እዩ ፀልማት ይኸውን ማለት እዩ። እዚ ትሪእዎ ኣለኹም እዚ ብምሉእ እዚ ፀልማት ይኸውን ማለት እዩ። ስለዚ እዚኣ ብጣዕሚ ኣገዳሲት መደብያ ወይ ከዓ ኣገዳሲት ሓበሬታ እያ። ስለዚ ዓይንና ካብ ዝተፈላለዩ ነገራት ንክንከላኸል ወይ ካብ ብርሃን ንክንከላኸል እዚኣ ከምዚኣ ጌርና ነብል ማለት እዩ። ባርከስ ፈቲኹማ እንተዳ ኮይንኩም ሸር፣ ሳብስክራይብ፣ ላይክ ኣይትሕመቁ። ብካልእ መደብ ክሳብ ዝመፀኩም ሰላም ወይ ሰናይ ናዓኹም ባይ።